سلام كبراتن كبرانن بيتسب شادو ميديا ببزلخم وسلام الله تمننا واناوي ميزاناون حقنياتاتن زيناتاتن حبريتاتن قربلكم چانلنا سبسكرايب لايك غبرو نابه كالوتون ابصحم عسرتن حسك لتشحن عسرت شمنتن عمت مرت أبا تجراي إثيوبيا أفريقيا عالم نستمزجبوه تكوسا زيناتات شادو ميديا أكاديتالم كبا وترس تجراي كسبا على ما وجنسي رعد مرت من كتكاتن سبا أو كللا وجن أكادتم زيناتات يوم نبا زرزرتم زيناتات كسجر وهابي قال جل حوحات زخنو ايت ميكائيل سقدوم ابا دمص ويان قريبهم ابا زسمعوا زربا ابزيا زلا حنت تحتت زربا كرماون زدلي معراب تግራይ انتهيبونا تمزابلتين تمليسولنا وزته كم زبحال ነገር የለን ስርዓት ብልጽግና ከየፍረስና አይን ድቅስን ክብሉ እምነት ውድቦም ገሊጾም በአንጻሩ ተመዛብልቲ በዘይ ቅድመ ኩነት ናብ መረበቶም ተተመሊሶምን ግዛታው ሓድነት ትግራይውን እንተ ተረጋጊጽን ምስ ፌደራል መንግስት ዘጋጭ ዝኾነ ይኹን ምክንያት ክህሎ አይኽልን ዝብሉ አክራት ውነሉ ነገር ግን ዋላ ተመዛብልቲ ክምልስየ ይበል ምዕራብ ትግራይውን ክምልስየ ይበል ፌደራል መንግስት ማለቶም እዩ አይን ሰምዑን ዝብሃል ዘረባ ካብ ባህርን ዕላማን ህወሓት ዝምንጩ ኳን ተኾነ ህወሓት መሬት ትግራይን ተመዛብልቲ ምዕራብ ትግራይን ካልኦት ተመዛብልትን ንትሕጃ ይጥቀሙሉ ኣሎ ዝብል ወቀሳታት ዘረዳጉድ ከም ዝኾነ ኣብዚ ጉዳይ ሻዶ ሚድያ ርእይቶም ዝሃቡ ወገናት ገሊጾም ቅድም ክብልውን ወይዘሮ ፈትለወርቅ ገብረ እግዚአብሔር ጉዳይ ተመዛብልቲ ድሕሪ ድሕነት ውድብና ኢና ንጥምቶ ክብላ ተዛሪበን መንባረን ዝዝከር እዩ أبا تجري استفترة حدش وطري أبا كروا معلتات كأندي تخرط خينو قريب اللهم أبا جلا كبابتات استرعاء زي المود من قصقاس والتدرا وحيلتاتن زي ترجع خناتاتن حزون نسم سلام بريتورا فتنا خينو قصيل اللهم كما سبسب الجزيران سودان تريبونن نايزي مرأي دما توم أبزقنا ذكاير زلو بدرونن كبرت أصورات نستحجزو وقعتيهم أبا العلي كبا تجري نبا كل الأمحارات زعتوت أرمي 30 حدن متكعت درون لومي عسرتن حسك لتشحن عسرتن كم استفصمون تحبير اللهم أبزي سومن زي بشمس أمدو كابا تجراي نابا كل الأمحارة زعتوت أرمي 30 حدن تمالي أقامشت أبا زوا سمين والله فلي بوتا وتوت مريم حلف إلو أبا زركب كبابي بدرون استرقف متكعتي تفتيم والله بمسارات استرخب حبريتا استرقاقصة بزي استفصم متكعتي بركز بلو من إسايات تقاللتي هوتهم كم زحلفن كبير وقدعات كم زبسحو من تقاليس الله كبل قاديت أنيا دسية شنافي أبا محبرة ومرببو أسفيرهم تمالين حسيت شعت بتمساسالي أبو ورد رايا قبو حدث نايوقات معالتها ترايم يوم بعلت شعتن جوه أبا زوا سمين ولو ورد رايا قبو فلي بوتا والكا مندرن كبابي شوبي برن حيلتات سمدو مالتون عطوقات وفانن حوحاتن أبا لعلي سراويت مكل خالي تيبيا سفيح متكعت كم سخفتو كابتي بوتا زبصحنا حابرتات يردو كبل قايتنيا دسيش النافي أبا محبرة ومرببو وسيخو قليسو منبارو ذكريم اتي بعلت شعتن حاسس تخايده بقليلن كبير نستحجز كينات دحري وعل سلام بريتورا بجنبار دبو ويدما قبس تخفتو وج مقصلتاتي قدم كبل بجنبار عفر سلمتي شرارون شررينان كم زخونه دما شادو ميديا لا صبصبتو مسيايا بيرو ባህልን ቱሪዝምን ትግራይ አበ ዙርያ ክብርታት በዓል አሸንዳን እቲ በዓል ንህንፀት ሰናይ ምስሊ ትግራይ ዘለዎ ግድና መልኪቱ ምስ ሰብ ሞያ ሚድያ መድረኽ ዘተምስላጡ ዝከር እዩ አሸንዳ ብስትራት ሰናይ ዘመንን ምልክት ናጽነት አዋልድ ትግራይን ከም ዝኾነን ህዝቢ ትግራይ ድማ ያቱ መንነቱ ታሪኹ ባህሉ እምነቱን ጽንዓቱን ዝገልጸሉ በዓል ይክብሉ ድማ አመራርሓት ቢሮ ገሊጸ መንባሮም ዝዝከር እዩ ቢሮ ባህልን ቱሪዝምን ትግራይ አምባሳደር አሸንዳ ንዝኾነት ንእስቲ ዜማ እምብዛም አበ ትግራይ ግፋ مناسي دو يبل زبل دمسا بمسمعها أمباسادر نتا كما زحدقا زفلت كوينوم أبتم لمكن زكايدم زلو مدرخات عشان دارما أمباسادر شندان محراي استفلالي عدك كنستيو كما زمل مله بوقعي عفريت منبارو ذكريوم يخند أمبر كبرت زبهالو تقاومتات كبا دك كنستيو تقراي لقات أمويوم ني أمباسادر نت حسيخ زبل وقعي كبا زبسحن حانت زغونت تحقواس برهم أبا محبرو مرببا كم زسفرتو خمزي زبالات بوغنا قارك حسفة زحاسوكم بفقرن بسناي لبن زدقفكمني كلهم بلبي مسكن اتي زقواركم لي كبرد ما نعاي عبي كبريم انتهونا جن مجمرتا حدا نجر بقلسي كجلس إدلي أبز قداي حسيت كخون إيه أين بركن مزجبني ويمرتنون أي بالكن سلازي أبزي بالكل كنتات كمان مرجع ويوفرز مثل نتفت كايد مرعاي بفلات يخون بزي فلات نعاي بخمي كبسرد إنك جلس جدني تبل أنا أكسب حزي أبا قداي عشان دا كم حنتي قال عشان دا بزي من مرسا انتاي كجبر كم زخل بتجوارنا صراحة خمس أيام سلازي كنتات أبز تمشى شغل جزء ناي معنن
ፍቃድ ወይ መረፃ ከይተሰበኹ ነቲ ዝኣምነሉን ዝፈትዎን ስራሕ ክቕፅለሉ እዮም ምክንያቱ ጉዳይ ኣሸንዳ ንዓይ ጥራሕ ሓላፍነት ዘይኮነስ ካበ ልበይ ዝነቐለ ጉዳይ ስለ ዝኾነ ኣነ ሎሚ ኮነ ፀባ ሃበ ጎድኒ ፍትሒ ዝሰኣነትን እስተሓፍተይ ዘውድ ሃፍት ኣለኹ ምክንያቱ ኣበ ጉዳይ ፍትሒ ዝኾነ ይኹን ዝለዓል ድምፂ ብዘይ ፍርሕን ስጋኣትን ክንድግፈለና ኢለ እየ ዝኣምን ክትብል ታሕጓስ በርሀ ንዘውድ ዘለዋ ድጋፍ ገሊፃ ብተመሳሳሊ ኣበ ኪነትን ደርፍን እትነጥፍ ሓረግ ሕሉፍ ብወገና ከመይ ኣለኹም እቲ ዝወሃብ ዘሎ ሓሳባት ርእዮ ኣለኹም ኣነ ካበ ፍቃድን ድልየትን ህዝበይ ክወፅእ ኣይክእልን ስለዚ ካብቲ ናይ ኣሸንዳ ናይ ኣምባሳደርነት ውድድር ዓርሰይ ከግልል ከም ዝወሰንኩን ዘይሳተፍ ምዃነይን ከፍልጥ ይደሊ የቐኒየለይ ንዓይ ሕርያኹም ገይርኹም ዝመረፅኹምኒ ኣሕዋተይ ፈተውተይ ኣድነቕተይን ክትብል ነቲ ናብ ቁስሊ ዘውድን ቤተሰባን ግራጭ ዝሰድድ ዘሎ መሪሕነት ቢሮ ባህልን ቱሪዝም ትግራይ ተቃውምኣ ኣስሚዓ ደቂ ሸንዳ ትግራይ በዓል ኣሸንዳ ኣበ ድሮ ሸንዳ ዓመተ 2018 ዓመተ ምህረት ኮይነን ፍትሕን ዘውድ ብዝብል ጸልም ኪዳን ብምኽዳን ተቃውመን የስምዓ ኣለዋ ኣበ ካልኦት ክፍላት ኢትዮጵያ ዝቕፅል ጎንፂ እውን ኣበ ሃገራዊ ፀጥታ ዓብይ ተፅዕኖ ይፈጥር ኣሎ ኩነታት ኣምሓራን ኦሮምያን ምስ ሓድሽ ወጥሪ ትግራይ ተደሚሩ ሓፈሻዊ ስእሊ ፀጥታ ኢትዮጵያ ኣዝዩ ተኣፋፊ ገይርዎ ኣሎ ኢትዮጵያ ኣበ እዋን ሓድሽ ፈተና ፀጥታ ድማ ትርከብ ኣበ ኣምሓራን ኦሮምያን ዝቕፅል ዕጥቃዊ ጎንፂ ምስቲ ኣበ ትግራይ ዝተመዝገበ ሓድሽ ወጥሪ ተደሚሩን ሃገራዊ ርግኣት ዓብይ ፈተና ኮይኑ ቀፂሉ ኣሎ ኣበ ክልል ኣምሓራ ብመንጎ ሰራዊት ፌደራልን ዕጡቃት ፋኖን ዝቕፅል ጎንፂ ካብ ቀንዲ ፀጥታ ብድሆታት ኢትዮጵያ ሓደ ኮይኑ ቀፂሉ ኣሎ ካብ 24 መጋቢት 2017 ክሳብ 24 መጋቢት 2018 ዓመተ ምህረት ኣብ ኣምሓራ ብድምር 5129 ሰባት ከም ዝሞቱን ኣብዚኣቶም ብውሕዶም እቶም 575 ሲቪላውያን ከም ዝኾኑን ፀብጻባት ይሕብሩ ኣብ ክፍላት ኦሮምያ እውን ብተመሳሳሊ ዕጥቃዊ ጎንፂ ኣብ ዝተፈላለዩ ከባቢታት ይቕፅል ኣሎ እቲ ጎንፂ መንግስቲ ምስ ዕጡቃት ጉጅለታት ምስ ጉዳይ ቁፅር መሬትን ምምሕዳርን ተኣሳሲሩ ኣብ ኢትዮጵያ ዘሎ ቅሉላው ናይ ሓደ ክልል ጉዳይ ጥራሕ ኣይኮነን እቲ ናይ ኣምሓራን ኦሮምያን ምስ ሓድሽ ወጥሪ ትግራይ እንተተደሚሩ ንሓፈሻዊ ፀጥታ ሃገር ዝያዳ ዝተሓላለኸ ኩነታት ክፈጥር ይኽእል ይብል ኣዲስ ስታንዳርድ ከም ዝፀብፀቦም ኣብ ደቡብ ሱዳን እውን ኩነታት ሰብኣዊ ሓገዝ ኣስጋእ ኮይኑሎም ብብዙሕ ስደተኛታትን ጠየቕቲ ዕቑባን ዝተመልአት ሃገር ብሰንኪ ጉድለት ገንዘብ ኣገልግሎታት ምግብን ጥዕናን ክሰኣኑ ይረአሎም ኣብ ደቡብ ሱዳን ሰብኣዊ ቅሉላው እናገደደ ከም ዘሎ ሕቡራት ሃገራት ኣጠንቂቑ ብፍላይ ሓገዝ ምግቢ ንስደተኛታት ጠየቕቲ ዕቑባን ክቋረፅ ዝኽእል ኩነታት ፈጢሮሎም ብመሰረት ናይ WFPን UNHCRን ሓበሬታ ልዕሊ 650,000 ስደተኛታትን ጠየቕቲ ዕቑባን ኣብ ደቡብ ሱዳን ምግቢ ኣመጋግባን ካልእ መሰረታዊ ሰብኣዊ ሓገዝን ክስእኑ ከም ዝኽእሉ ተገሊጹ ምክንያቱ ድማ ከቢድ ጉድለት ገንዘብ እዩ እቲ ቅሉላው እንተቐፂሉ ካብ መስከረም ጀሚሩ ንኣብ ብጣዕሚ ዝተጎድኡ ልዕሊ 240,000 ሰባት ዝወሃብ ምግቢ ክቋረፅ ከም ዝኽእል WFP ኣጠንቂቑ ክሳብ ጥቅምቲ ድማ እቲ ገንዘባዊ ፀገም እንተ ዘይተፈቲሑ ሓገዝ ምግቢ ንኩሎም ስደተኛታት ክቋረፅ ይኽእል ይብል እቲ ፀብጻብ ልዕሊ 7.8 ሚልዮን ደቡብ ሱዳናውያን ኣብ ከቢድ ጉድለት ምግቢ ከም ዘለው ከምኡ እውን 2.2 ሚልዮን ህፃናት ኣብ ከቢድ ዋሕዲ ምግቢ ከም ዝርከቡ ሕቡራት ሃገራት ገሊጹ እቲ ዝዓበየ ስጋኣት ድማ ሓገዝ እንተተቋሪፁ ህፃናትን ሰበይትን ኣረጋውያንን ብቐዳምነት ክጽለዉ እዮም ድሮ ድማ ጉድለት ምግቢ ምቁራፅ ትምህርቲ ምዝመዛን ካልእ ሰብኣዊ ሓደጋታትን እናወሰኹ ከም ዘለው እቶም ፀብጻባት ይሕብሩ ሮይተርስን አልጀዚራን ከም ዝፀብፀብዎ ኣብ ፍሎረስ ምብራቃዊ ኢንዶኔዥያ ብ9 ነሓሰ ዝተኸሰተ 7.7 ሬክተር ስኬል ዝዓቀኑ ሓያል ርእሰ መሬት ምንቅጥቃጥ ከቢድ ጉድኣትን ሞትን ኣስዒቡ ቁፅሪ ሞት እዋናዊ ፀብጻባት ሮይተርስ ብውሕዱ 51 ሰባት ሞይቶም ኢሉ ይገልጽ 113 ሰባት ከም ዝቆሰሉ ድማ ይሕብር 5,000 ዝኾኑ ሰባት ካብ መንበሪኦም ናብ ውሕስ ቦታታት ተፈናቂሎም ልዕሊ 1,300 ኣባይቲ ከም ዝተጎድኡ እውን ሮይተርስ ኣብ ፀብጻቡ يحبر ኣብ ዲሞክራሲያዊት ሪፐብሊክ ኮንጎ ዝተኸሰተ ለበዳ ኢቦላ ብፍጥነት እናተዘርግሐ ይቕፅል ኣሎ እቲ ለበዳ ኣብ ክልል ኡትሪ ድሕሪ ምጅማሩ ሕዚ ናብ ሻድሻይ ግዛኣት ሃገር ተሰጋጊሩ ኣሎ ብፍላይ ድማ ኣብ ባስዑለ ዝተመዝገበ ሞት እቲ ቫይረስ ናብ ሓደሽቲ ከባቢታት ከም ዝተባፅሐ ተረጋጊጹ እዚ ለበዳ ቡንዲ ቡጋዮ ዝተባሃለ ዓይነት ኢቦላ ዝፈጠሮ እዩ ውድብ ጥዕና ዓለም ከም ዝገለጾ እዚ ዓይነት ቫይረስ ክሳብ ሕዚ ዝጸደቐ ፍሉይ ክትባት ወይ ሕክምና የብሉን እንተኾነ ግን ናይ ሕክምናን ክትባትን ፈተናታት ይካየደሉ ክሳብ ነሓሰ 6 2018 4665 ዝተረጋገጹ ጉዳያት ኣብ ዲሞክራሲያዊት ሪፐብሊክ ኮንጎ ከም ዝተመዝገበ ዝገለጸ ዘጋርዲያን ካብኣቶም እቶም 2184 ሰባት ከም ዝሞቱ ጸብጺቡ ስለዚ እዚ ጉዳይ ናይ ዲዲአር ኮንጎ ጥራሕ ዘይኮነስ ንጎረቤት ሃገራትን ኣፍሪቃን ምብራቕን እውን ብቀረባ ክከታተልዎ ዘለዎም ስጋት እዩ
ኣብ ሊባኖስ ወታደራዊ ውጥርና በርትዕ ይቕፅል ኣሎ። ኣብ ደቡባዊ ሊባኖስ ዝተፈጸመ ደብዳብ እስራኤል 7 ሰባት ከም ዝተቐተሉን 3 ከም ዝቆሰሉን ሪፖርታት ይገልጹ። ኢንዲያን ኤክስፕረስ ከም ዝጸብጸቦ እዚ ፍጻመ ኣብ ሓደ እዋን እስራኤልን ሊባኖስን ወጥሪ ንምቕናስ ዝገብርዎ ጻዕሪ እናቐጸለ እዩ ዘሎ። ብፍላይ ኣብ ደቡብ ዝርከቡ ከባቢታት ብዝተደጋገመ ደብዳባት ንህዝቢ ሓድሽ ስግኣት ፈጢሮም ኣለዉ። እቲ ካርና ዘሻቐል ድማ እቲ ወጥሪ እንተበርቲዑ ናብ ዝሰፍሐ ዞባዊ ጎንፂ ክልወጥ ይኽእል እዩ ዝብል ስጋት እዩ። ክቡራንን ተኸታተልቲ ሻዶው ሚድያ ናይ ዝዕለ ዜናታት ነቶም ክትከታተልዎም ጸናሕኩም ይመስሉ ነይሮም። ቻነልና ሳብስክራይብ ላይክ ግበሩ፣ ናብ ካልኦት እውን ኣካፍሉ። ዕለታዊ ዜናታት ሻዶው ሚድያ ክከታተሉ ሰላም ይኹኑ። ሻዶው ሚድያ ማሕበራዊ፣ ኢኮኖሚያዊ፣ ታሪኻውን ፖለቲካውን ሓቅታት ትግራይ ምስ ዓለማዊ ለውጥን ምዕባለታትን ብስፍሓትን ዕምቆትን ክትድህስስ እያ። እቲ ዝተሸፈነ ክንኸፍቶም፣ እቲ ዝተዘንግዐ ክንዝክሮም፣ እቲ ዘይተመርመረ ክንምርምሮም፣ እቲ ሓቂ ድማ ሓቂ ስለ ዝኾነት ሓቂ ክንብሎ ኢና። ትኩስን ዝተረጋገፀን ዕለታዊ ዜና፣ ዓሚቕ ትንታነ፣ ምርመራ፣ ታሪኽን ሓቀኛ ትረኻታትን ኣብ ሻዶው ሚድያ ንህዝቢ ድምፂ፣ ንሓቂ መድረኽ፣ ንፍትሕ ድማ ቃል ኪዳን። ሻዶው ሚድያ፣ ሚድያ ሓቂ፣ ሚድያ ፍትሒ፣ ሚድያ ማዕርነት። ክቡራንን ተኸታተልቲ ንሻዶው ሚድያ ተኸተሉ፣ ሳብስክራይብ ግበሩ፣ ላይክ ግበሩ፣ ንኻልኦት ድማ ኣብጽሑ። ሻዶው ሚድያ ድምፂ ሓቂ።